ሰላም ክቡራንን ክቡራትን ተዓዘብቲ መደብ ቲቪ ኣዳል፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ እናበልኩ ዘረባይ ክጅምር ምሳኹም። ኣነ ጋዜጠኛን ኣርቲስት ሓውኹም ኣሕመድ ሸሪፍ ካብ ቲቪ ኣዳል ሰላም እብለኩም። ኣብ ኩሉ ቦታ ዘለኹሞ ራህዋን ሰላምን ጥዕናን ክትኮኑ እናተመነኹ፣ እንሆ ፈላሚ መደብ ካብ ቲቪ ኣዳል፣ መደብ ንሕናን ዕላማናን ብዝብል፣ እንሆ ፈላሚት መደብ ሎሚ ንፍንወልኩም ኣብዚ ሓድሽ ዓመት። መጀመርታ ድማ ንኹሎም ተዓዘብቲ መደብ ቲቪ ኣዳልን ህዝቢ ኤርትራን ሰራዊቱን ተንቀሳቐስቱን ተቓወምቱን ኣብ ውሽጥን ወጻእን ዝርከቡ 2021 ዓመተ ሰላምን ራህውን፣ ዓመተ ፍትሕን ዲሞክራስን፣ ዓመተ ራህዋን ሰላምን ናጽነትን ልኡላውነት ሃገር ዝረጋገጸሉ ክትከውን ዓመት እናተመነኹ፣ እንሆ ፈላሚት መደብ ፕሮግራም ንሕናን ዕላማናን ሎሚ ክንፍንዋ እንከለና ካብ ቲቪ ኣዳል ብጣዕሚ ደስ እናበለኒ፣ ንዓኹም ድማ እንታይ ዓይነት መደብ ሒዝና ከም ዘለና ወይ እዛ መደብ እንታይ እዩ ሕብራ፣ ስለምንታይ ከ ንሕናን ዕላማናን፣ እዚ መደብ መዓስ ክመጽእ እዩ፣ ብክንደይ ቋንቋ እዩ ዝፍኖ፣ ገለ ሓበሬታ ብዛዕባ እዚ መደብ ክገልጽ ስለ ዝኾንኩ እየ ሎሚ ኣብዚ ፈላሚ መደብ ንሕናን ዕላማናን ብዝብል ተራኺበ ምሳኹም ዘለኹ ክቡራንን ክቡራትን። ብመጀመርታ እዚ መደብ እዚ ብቋንቋ ዓረብን ትግርኛን ተዳልዩ ወርሓዊ መደብ ክኸውን እዩ። ኣብ ትሕቲ ጭርሖ ወይ ሽም ንሕናን ዕላማናን። ልክዕ እዩ፣ እዛ ቃል እዚኣ፣ እዘን ክልተ ቃላት ንሕናን ዕላማናን ስምብራታን ሕብርን ኣብ ገጽ ሕብረተሰብን ሃገርን ዝፈነወቶ፣ እንታይ ዓይነት ሕብሪ ከም ዝፈነወት ኩሉ ህዝቢ ኤርትራ ንሕናን ዕላማናን ዘይበለ ወይ ንሕናን ዕላማናን ዘይሰምዐ እዛ ጭርሖ የለን ተበልኩ ምግናን ኣይኮነን። ካብ 71፣ 1970፣ 1971 ኣቢሉ ክሳብ ለይቲ ሎሚ ዕለት ልዕሊ 50 ዓመት እዛ ቃል እዚኣ ወይ እዛ ጭርሖ እዚኣ ንሕናን ዕላማናን ክበሃል እንከሎ ብዙሕ ታሪኻትን ምዕባሌታትን ሽርሕታትን ዊዲታትን፣ ኣብ ትሕቲኡ ድማ ሃገራዊ መልእኽትታት ወይ ሃገራዊ ሕብሪ ዝሓዘ እሞ ዝተጨውየ እንደገና ሸንኮለል ዘለዎ፣ መቸም እዛ ቃል እዚኣ ቀላል ቃል ከም ዘይምዃና ንኹሉ ሰብ ብሩህ እዩ መስለኒ። ምስኣ ድማ ዕቃቤታት ዘለዎም ብዙሓት ኣለዉ። ብዛዕባ እዛ ቃል ንሕናን ዕላማናን ከም ቃል ዘይኮነት፣ ከም ራእን ኣመራርሓ ናይ ሓደ ሰልፍ፣ ሰልፍ ህዝባዊ ግንባር ተጋድሎ ሓርነት ኤርትራ ማለት እየ። ኣብ ትሕቲኣ ብዙሕ ታሪኽ እዩ፣ ብዙሕ ንጥፈታት ስለ ዝተፈጸመ፣ ስለዚ ገሊኦም ገለ ካብ ሕብረተሰብና፣ ምናልባት እቲ ማጆሪቲ ናይቲ ሕብረተሰብ ንሕናን ዕላማናን ክበሃል እንከሎ ቴንሽን ገይሮም እንደገና እንታይ ማለት እዩ ገለ ገለ ዝብሉ ኣይሰኣኑን ይኾኑ። ስለዚ እዩ ድማ እዛ መደብ ትሕቲ ንሕናን ዕላማናን ትብል መደብ ክሓስብ እንከለኹ ነዚ ኩሉ ተገንዚበ እየ ሓሲበዮ። እዚኣ ከብርሃ ፈቱ መጀመርታ። ንክቡራት ኣሕዋትና ኣብ ቲቪ ኣዳል ዘለዉ ምስ ተወከሱኒ ወይ ናይ ብሓቂ ክዛረብ እንተኾይነ ተበግሶ ናተይ እዩ ነይሩ። ኣብዚ ቅዱስ ዕላማ ብፍላይ ኣብ ቲቪ ኣዳል ድማ ከም ሓደ በዓል ሞያ ናይ ጋዜጠኝነት ገለ ተራ ክህልወኒ ኣለዎ ኢለ ምስ ተወከስክዎም መርሓባ ኢሎሙኒ። ግን ገለ ያኒ ኮንዲሽንስ ዘይኮነ፣ ኣይ ሆፕ እቲ መደብ ኣነ ከቕርቦ ዝደሊ ዘለኹ ሽሙን ዕላምኡን መልእኽትታቱን፣ እንትታ ሽሙ ኣረኣእያ ናቱ ስነ ሓሳባዊ ኣረኣእያን ሃገራውን ሞያን ዜናን ገለን ገለን ጋዜጠኛታት ኩሉ እዚ ኣብ ግምት ከተእትውዎ ይምነ ገለ ምስ በልኮም ነቶም ሓለፍቲ ናይ ቲቪ ኣዳል ሕራይ ኢሎሙኒ። ምስኣ ድማ እታ ናጽነት ትበሃል ኒውትራል ኮይነ ኣነ ከም በዓል ሞያ ጋዜጠኛ ንኹሉ ብዓይኒ እንታይ ሽሙ ብዓይኒ ነቐፌታ፣ ነቐፌታ ክበሃል እንከሎ ድማ እቲ ነቐፌታ ሱቕ ኢልካ ነቐፌታ ዘይኮነ፣ ነቐፌታ ብኹሉ ሸነኻቱ ዝርኢ፣ ብኹሉ እንትንኡ ኣብ ግምት ዘእቱ ኮይኑ፣ እዚአን እንድሕር ተሰማሚዕና ኣነ ንውሱን ግዜ ገለ ኣበርክቶ ክገብር ምስ በልክዎም፣ ሓለፍቲ ኣብ ቲቪ ኣዳል ዘለዉ ናይ ብሓቂ ሓንጎፋይ ኢሎም ተቐቢሎሙኒ። ንሕናን ዕላማና ምስ በልክዎም ድማ እዛ መደብ ሽማ ከምዚኣ ምስ በልክዎም ገለ ኢን ዲቴልስ ገለ ክንዘራረብ ጀሚርና ምስቶም ሓለፍቲ ናይቲ መደብ ዘለዉ። ብፍላይ ክቡር ሓውና ጋዜጠኛን ተጋዳላይ ሙሓመድ ዓሊ ሽያ ሓላፊ ፕሮግራማት ናይ ቲቪ ኣዳል ኣብዚ እዋን እዚ ምስ ተዘራረብኩ ምስኡ እቲ ዕላማ ናይቲ መደብ ብሓቂ ተሓጒሱ፣ ከምኡ ድማ ምስ ሓውና መሓመድ ዓሊ ሽዕብ ኣባል መርሕነት ናይ ባይቶ ምንቅስቓስ ንዴሞክራስን ለውጥን ዴሞክራሲ ናይ ኤርትራ ዘሎ መሓመድ ዓሊ ሽዕብ፣ ካልኦት ድማ ዝምልከቶም ኣካላት፣ እታ ሓንቲ ዝደልያ ኢለዮም ኣነ ሙሉእ ናጽነት ክህሎ፣ ሙሉእ ናጽነት ክበሃል እንከሎ ኣብቲ መስመር ሃገራዊ መስመር ተባሂሉ ብኡ ክኸይድ፣ ብኡ ክምራሕ ነዚ መደብ ከቕርብ እንከለኹ፣ ግን እዚ ክበሃል እንከሎ ንኹሉ ተንቀሳቐስቲ፣ ተቓወምቲ፣ ከምቲ ነቲ ስርዓት ንነቕፎ ዘለና፣ ነቶም በርዱ ኣብቲ ምንቅስቓስ፣ ኣብቲ ምቅዋም ዘለዉ ገለ ጌጋታት ወይ ገለ ምስ ዘይሃገራውነት ገለ ክረአ እንከሎ፣ ሙሉእ ሓላፍነት ከም ዘለኒ ኣብዚ መደብ ክዛረብ፣ ክነቅፍ፣ ክሕብር፣ ክንመሃር፣ ከነምህርን ስለ ዝኾንና ድማ፣ ሕራይ ኢሎም ስለ ዝተቐበሉኒ፣ ብቕዱስ ዕላማ ንሕናን ዕላማናን ብዝብል መደብ እንሆ ፈላሚት መደብ ኣብ ቲቪ ኣዳል ብቋንቋ ትግርኛ ከቕርባ እንከለኹ ብጣዕሚ ደስ ይብለኒ፣ ፍናን ይስምዓኒ። ምስኡ ድማ ስለምንታይ እዛ ቃል እዚኣ፣ ኣብ ትሕቲ እዛ ቃል እዚኣ ንሕናን ዕላማናን ብዙሕ ንጥፈታት፣ ብዙሕ ታሪኽ ጸሊምን ጻዕዳን ብኹሉ ሕብርታቱ ተፈጺሙ ክንሱ፣ ግን ኣነ ክሓስብ እንከለኹ ሓደ መደብ እስከ ፍሉይ መደብ ራኢ ዘለዎ፣ ዕሙቕ ዝበለ ራኢ ዘለዎ፣ ከምኡ ድማ ነቲ ታሪኽ እንደገና ብዓይኒ ሙራጅዓት ከምቲ ዝበሃል ዳግማይ እንታይ ሽሙ ገምጋም እናገበርካ ምኻድ ስለ ዝተሰማዓኒ ወይ ስለ ዝተረኣየኒ፣ ስለምንታይ እዛ ቃል እዚኣ ንሕናን ዕላማናን ክትብልሲ ቅዱስ ቃል ክንሱ፣ ነፍሲ ወከፍ ኤርትራዊ ሕጂ ምንቅስቓስ ዘሎ ወይ ኣብ ነፍሲ ወከፍ ናብ ዝኾነ ህይወት ዓለም ዘለና ኩሉ ግዜ ንሕና ንብል ኢና፣ ዕላማና ድማ ኩሉ ግዜ ንዛረበሉ። ስለምንታይ እሞ ገለ ጌጋታት ዝተፈጸመ በዛ ኣብታ እዛ ትሕቲ ቃል ጌጋታት ገለ ዘይኮነ፣ ያኒ ምስ ኢሰብኣዊ ዘይኮነ፣ ምስ ሃገራዊ ዘይዛመድ ብዙሕ ንጥፈታት፣ ብዙሕ ነገራት፣ ብዙሕ ክሳብ ብዓይኒ ሕግን ብዓይኒ ናይ ሃገራዊ መንፈስ ክረአ እንከሎ፣ ገለ እዚ ካብ ግፍዕታት ዘይኮነስ፣ ክንዩ ሓሊፉ ከማን ገለ ተሓታትነት ዘለዎ ፍጻሜታት ተፈጺሙ እዩ ኣብዛ ትሕቲ እዛ ቃል። ስለምንታይ ኢና እዚ ኩሉ እሞ ተፈጺሙ እንከሎ፣ ቅድስቲ ቃል ክንሳ ኩሉ ግዜ ንሕና ብንሕና ብንብል፣ ንሕና ድማ እንተዘይሓቢርና ሓደ ክንገብር ስለ ዘይንኽእል፣ ንዕላማታት ናይ ህዝብን ናይ ዕላማታት ናይ ሃገርን ብዙሓት ስዉኣት ንልኡላውነት፣ ናጽነት፣ ፍትሒ፣ ዴሞክራሲ፣ ኩሉ እቲ ቅዱስ ነገራት ኣብ ዓለም፣ ክብርታት ናይ ወዲ ሰብ እናሓለኻ ክትከይድ፣ ዕላማታት ከም ዕላማታት ጌርካ፣ ከም ሓደ መደብ ንዕኡ ክትሰርሕ ግቡእ እንተኾነ፣ ንሕና ድማ ሓደ ነፍሲ ወከፍ በይኑ ሓንቲ ክገብር ስለ ዘይክእል፣ ንሕናን ዕላማናን ጠፊኡና ስለ ዘሎ እዩ ሸንኮለል ንብል ዘለና። እሞ ስለምንታይ ሓደ መደብ ንሕና ከም ህዝቢ ኤርትራ፣ ዕላማና ድማ ንህዝቢ ኤርትራ ልኡላውነቱን መሰላቱን ፍትሕታቱን መሰል ክንብል እንከለና መሰል ናይ ኣገባብ ናይ ኣመሓዳድራ፣ መሰል ናይ ሃይማኖት፣ መሰል ናይ ምንቅስቓስ፣ መሰል ናይ ትምህርቲ፣ መሰል ናይ ርእይቶ ራኢ፣ መሰል ናይ ሰልፍታት፣ መሰል ናይ እቲ ኩሉ ረብል ዓለሚን ዝሃበና መሰላትና ክብርታትና ንዕኡ ንምሕላው ስለምንታይ ንሕናን ዕላማናን ኢልና ዘይንብገስ? ነዚ ንሕና ትብል ቃል ዝተኾልፈት ዘጨውየት እሞ ብኣ ትሕቲዛ ንሕናን ዕላማናን ብዝብል ቁማር ትፃወተሉ ነዚ ህዝቢ፣ ከምኡ ድማ ዕላማታትና ብዙሓት ስሒትና ዘለና ኣብዚ እዋን እዚ ሸንኮለል ንብለሉ ዘለና ስለምንታይ ሓደ ንሕናን ዕላማናን ብዝብል ሓደ መደብ ተፈጢሩ እሞ ንሕና ከም ህዝቢ ዕላማና ድማ ኣነፂርና ኩሉ ፍልልያትና ወጊድና ፍልልያት ክብል እንከለኹ ሓደ ሕብሪ፣ ሓደ መስመር፣ ሓደ ልቢ፣ እዚ ሓደ ናይቲ ንሕናን ዕላማናን ኣብ ትሕቲኡ ዝተሰርሐሉ ንዕኡ ምድጋም ዘይኮነ፣ ፍልልያትና ኣብ ቦትኡ እንከሎ ግን መንፈስና ሓደ ክኸውን፣ ናይ ብሓቂ ድማ ሽቑ ኢልካ ንቓል ዘይኮነ፣ ሓደ ልቢ ሓደ መንፈስ እናበልካ፣ ህዝብን ክብርታቱን እናቐንጠጥካ፣ ክብርታት ናይ ህዝቢ፣ መሰላት ናይ ህዝቢ እንዳዘለፍካ ምንባር ዘይኮነስ፣ ናይ ብሓቂ ንሕና ከም ህዝቢ ኤርትራ፣ እስላምን ክርስትያንን፣ ከበሳን መታሕትን፣ ዓረብን ትግርኛን፣ ካልእ ከማን ቋንቋታት ኩሉ እናሓወስካ፣ ኩሉ እቲ ታሪኽና፣ ጀብሃ፣ ሻዕብያን ጀብሃ እና ኩሉ እቲ ታሪኽ ናይ ህዝቢ ኤርትራ ድምር ስለ ዝኾነ፣ እዚ ኩሉ ንሕና ብዝብል ናይ ብሓቂ ንሕና ክንከውን፣ ዕላማታትና ድማ፣ ዕላማታት ናትና ድማ፣ ዕላማ ናይ ክብርታት ወዲ ሰብ ንቓል ዘይኮነ፣ ፕራክቲካሊ ኣብ ተግባር ዝውዕል መሰል ናይ ነፍሲ ወከፍ ዜጋ ዝኽበረሉ፣ ባህሉን ልምዱን ሃይማኖቱን ምንቅስቓሱን ፖለቲክኡን ማሕበራውን ባህሉን ኩሉ ዝኸብረሉ፣ ነዚኣ ንሕና ንኽንሰርሕ፣ ንሕናን ዕላማናን ብዝብል መደብ ምስዞም ዝምልከቶም ኣካላት ብጽሑፍ ኮይኑ፣ ብኢንተርቪው ኮይኑ፣ ብኢሂን ምሂን ከምዚ ሕዋር ዝበሃል። ስለምንታይ ኢንተርቪው ክትገብር፣ ሕዋር ድማ እዚ ዳያሎግ ወይ ዘተ ክትገብር ፍልልያት ስለ ዘለዎ፣ ኣነ ኩሉ ግዜ ድማ ኣብቲ ዘተ እየ ዝኣምን። ዘተ ኢሂን እንካን ሃባን ስለ ዘለዎ እምበር፣ ኢንተርቪው ክትገብር ሕቶን መልስን ኣይኮነን እቲ ዕላማ ናይዚ መደብ። ኩሉ መደባት ዝሰርሓሉ ኣነ እቲ እምነት ናተይ ኣብዚ ሞያ ናይ ጋዜጠኝነት ማለት እዩ። ሕጂ ብኡ ብጽሑፍ ኮይኑ፣ ብዘተ ኮይኑ፣ ብኢንተርቪው ኮይኑ፣ ብርእይቶ ናይ ሰባት እናተቐበልኩ ኣብዚ መደብ ንሕናን ዕላማናን ብዝብል ንሕና ህዝቢ ኤርትራ ብዘይ ፍልልይ ብኤርትራ ዝኣምኑ ግን ብኤርትራ ዝሽቅጡ ዘይኮኑ፣ ብኤርትራን ህዝቢ ኤርትራን ዝኣምኑ፣ መጻኢን ታሪኽን ህላውነት ናይ ኤርትራ ዝኣምኑ፣ ክብርታት ዝሕሉ ህዝቢ፣ ከምኡ ድማ ልኡላውነት ናይ ሃገር ዘረጋግጽ ብዝብል ኣብዚ መንፈስ እዚ ነቐፌታ ዘለዎ፣ ርእይቶ ዘለዎ፣ ኣብቶም ፖለቲከኛታት ይኹኑ ኣብ ምሁራት ዝበሃሉ ኢንቴሌክቹዋል ናትና ዘለዉ፣ ላዕልን ታሕትን ዝብሉ ዘለዉ፣ እቲ ጉጅለ ናይቲ ጭፍራ ኣብ ኣስመራ ዘሎ ድማ ንዕኡ ኣካይድኡ እናተኸታተልና፣ በዚ ሓድሽ መንፈስ ንሕናን ዕላማናን፣ ናይ ብሓቂ ንሕናን ዕላማናን ንኽትከውን ንኽትሰርጽ፣ እዚ እቲ ዕላማ ናይዚ መደብ እምበኣርከስ ክቡራንን ክቡራትን። ወርሓዊ ኮይኑ ብቋንቋ ዓረብን ትግርኛን 1 ሰዓት መጸኩም እዩ እዚ መደብ። ምስኡ ድማ ራኢ፣ ርእይቶ፣ ምናልባት ብሓድሽ ኣገባብ ካብቲ ልሙድ ወጺእና፣ እዚ ልሙድ ሸንኮለል ንብለሉ ዘለና ንዑ ወንዚፍና ንሓድሽ ራኢ ንሕናን ዕላማናን ብዝብል መደብ ክንጓዓዝ ምዃንና ኣብዚኣ ክሕብር ይፈቱ። ስለዚ እዛ ቃል ስለ ሓደ ኣረሜናዊ ስነ ሓሳብ ዝነበሮ ስለ ዝተጠቀመላ፣ ስለምንታይ ናቱ ቃል ኣይኮነትን፣ ናትና ንዓና ብዝብል ብኣና ሽጣራታት ስለ ዝተፈጸመ፣ ኣነን ዕላማየን ኢሉ ኣይወጸንቲ፣ ሕጂ ሸንኮለል ዘብለና ዘሎ ወይ ኣብ ዘይንቡር ሸሚሙና ዝርከብ ንሕናን ዕላማናን ኢሉ ተበጊሱ፣ ዋላ ኣብታ ቀዳመይቲ ፓራግራፍ ኣብቲ ትሕዝቶ ድማ ናይቲ ማኒፌስቶ ኣብኡ ኣትየ ዲቴይልስ ክህብ ኣይኮንኩን። ብዙሕ ዕቃቤታት ነይሩ። ካብታ ቀዳመይቲ ፓራግራፍ ጀሚርካ ሃገራውነት ዘየብሉ፣ ራእይ ናይ ህዝቢ ኤርትራ ኩሉ ዘይሓቁፍ፣ ድልየታት ክብርታት ናይ ህዝቢ ኤርትራ ዘይሓቁፍ እና እናሻረፍካ ገለ እቲ ኩነታት ዝነበረ ኣብቲ እዋን እቲ ናይ ውሽጣውን ዞባውን ኣህጉራውን ኣዛሚዱ ስለ ዝሸቀጠሉ እዚ መራሒ ናይዞም ጭፍራ ኣብ ኣስመራ ዘለዉ። ስለዚ ንሕና እዛ ንሕናን ዕላማናን ትብል ኣብታ ናይ ብሓቂ ጭርሖኣን መንፈሳን ንኽንመልሳ በዚ መደብን ካልኦት መደባት ዝተሓሰበ ስነ ሓሳብ ናይ ጋዜጠኝነትን ናይ ሃገራዊ ራኢ ዘለዎ ምዃኑ እናሓበርኩ፣ ስለዚ ተሳትፎ ናይ ኩልና ክኸውን ኣነ ተስፋ ገብር። ብትግርኛን ብዓረብን ስለ ዝኾነ እዚ መደብ፣ ርእይቶ ዘለዎም ብዓረብ ከቕርቡ ዝደልዩ ዘለዉ ብዓረብ ክመጹና ክእሉ እዮም። ብትግርኛ ድማ ክገልጹ ዝሓስቡ ወይ ክእለት ዘለዎም መጺኦም ኣብዚ መደብ ንሕናን ዕላማናን፣ ንሕና ህዝቢ ኤርትራ ዕላማና ድማ ልኡላውነትን ክብርታትን ናጽነትን መሰላትን ብዝብል፣ ምስኡ ድማ ኣብ ውሽጢ ኣቲኻ ባህልን ቁጠባን ስነ ሓሳብን ትምህርትን ካልእ ወዘተ ዝሓቆፈ ኮይኑ፣ እዚኣ ክሕብር ይፈቱ። ክቡራንን ክቡራትን። እሞ ከመይ ኢና እዚ ጭርሖ እዚ ኣብ ተግባር ነውዕሎ ከም ህዝብን ከም ሰልፍታትን፣ ከም ህዝብን ከም ምሁራትን፣ ከም ህዝብን ከም ሰብ ሞያን፣ ከም ህዝብን፣ ህዝቢ ክብል እንከለኹ ድማ ኩሉ ሕብረተሰብ፣ መንእሰያት፣ ደቂ ኣንስትዮ፣ ደቂ ተባዕትዮ፣ ህፃናት፣ ኩሉ ሕብረተሰብ፣ ናይ ብሓቂ ሕብረተሰብ ኤርትራ፣ እታ ሓንቲ ተድሊ እንታይ እያ? ብልኡላውነትን ብኤርትራውነትን ዝኣምን፣ ብኤርትራውነት ክብል እንከለኹ ከም ሃገር ማለት እዩ። ክብርታት ካልእ ኣሎ፣ ሃይማኖት ኣሎ፣ ባህሊ ኣሎ፣ ቋንቋታት ኣሎ። እዚ ክብርታት ኣብ ቦትኡ ኮይኑ፣ እዚ መንነት ዝበሃል መንነት፣ ኤርትራዊ መንነት ክንሱ ግን ሓደ ሕብረተሰብ መንነቱ ብሃይማኖት ድዩ፣ ብባህሊ ድዩ፣ ብቋንቋ ድዩ፣ ብልምዲ ድዩ፣ ብኩሉ እንትንኡ መንነት ከም ዘለዎ ከማን እዚ ኣብ ቦትኡ እንከሎ፣ ግን እታ ሓንቲ ኣገዳሲት ንሕና ከምዚ ኣብዚ መደብ ነዳሉ እንሪኣ፣ ንሕና ከም ህዝቢ ምስ ኩሉ ፍልልያትና ግን ናይ ብሓቂ ንሕና ንኽንከውን፣ ዕላማና ድማ ንህዝቢ ኤርትራ ራህዋን ሰላምን ዴሞክራስን ፍትሕን ምዕባለን ተሓቋቒፍካ ተኸባቢርካ ምንባር፣ እዚ ኩሉ እዚ ስርዓት ኣብ ኣስመራ ዘሎ ዝስርሐሉ እሞ እንታይ ሽሙ እንዳገበረ እንዳሸቀጠ ብብዙሕ ጭርሖታት፣ ሓንቲ ካብአን እዚኣ፣ ንሕናን ዕላማናን ኣብ ሰብዓታት፣ 71፣ 70 ዝጀመረት ክሳብ ለይቲ ሎሚ ብዘይ ቅዱስ መንፈስ ትሰርሕ ስለ ዘላ፣ ስለዚ ነዚ ምትዕርራይ ተባሂሉ ከም ሓሳብ እዩ ተሓሲቡ ዘሎ። ክቡራንን ክቡራትን፣ ዘለኩም ርእይቶ ኣብዚ መደብ ንሕናን ዕላማናን ብዘይ ሓደ ስክፍታ ከተቕርቡልና ትኽእሉ ኢኹም። ስለዚ ንሕና ንዳግማይ ዝሓለፈ ታሪኽ በቲ ዝሓለፍናዮ እስከ እንደገና ገምጋም እናገበርና ምትዕርራይ እንዳገበርና ኣብ ጭርሖታት፣ ጭርሖታት ክብል እንከለኹ ስለምንታይ ንሕና ከም ህዝቢ ኤርትራ ጸገምና ኣነ ከም ዝረኣየኒ ሓደ ሓደ ግዜ ኣብቲ መፋሂም ዝበሃል ብቋንቋ ዓረብ ኣብቲ ራኢ ወይ ኣብቲ ናይ ተርሚኖሎጂ በሎ፣ ትርጉምና ብዛዕባ እዚ እዛ ቃል እንታይ እያ፣ በዚ ሓሳብ እንታይ እዩ ብዝብል ገለ ጽቡቕ መረዳእታ ስለ ዘየብልና፣ ሕጂ ምናልባት ሓንቲ ካብአን ንሕናን ዕላማናን እትብል ታሪኽ ወይ ከም ሓደ ስርሒት ዝነበረት፣ ንሕና ነዚኣ ንሕናን ዕላማናን ከመይ ጌርና ኣብቲ ናይ ብሓቂ ንሕናን ዕላማናን ኢልና ተጓዒዝና ንመልሳ። ምናልባት በዚ መደብን ካልእ መደብን እቲ ሓሳባት ናይ ሕብረተሰብ ናይ ብሓቂ እሱ ኮይኑ ንሕና ብዝብል ኣብቲ ቅዱስ ዕላማታት ድማ ምናልባት ተጠሚሩ ወይ ሓደ ዕላማ ናይዚ መደብ ኩሉ ግዜ ድማ ዜና ክስራሕ እንከሎ ወይ ናይ ሚድያ ሓደ ካብቲ ሓላፍነት ናቱ ራእይ ናይ ሕብረተሰብ እናኣከብካ ኣብ ሓደ እንተኣሽሙ ቅዱስ ዝኾነ መንፈስ ንኽትጓዓዝ እዚ ሓደ ዕላማ ስለ ዝኾነ። ስለዚ ክቡራንን ክቡራትን፣ ንሕናን ዕላማናን ብቋንቋ ዓረብን ትግርኛን ወርሓዊ መደብ ብቲቪ ኣዳል ዘቕርበልኩም ኮይኑ፣ እዚኣ ድማ ቀዳሚት ወይ ፈላሚት መደብ ንሕናን ዕላማናን። እንታይ እዩ፣ መን ኢና ንሕና፣ እንታይ እዩ ዕላማና፣ እንታይ እዩ ሓሳብና፣ እንታይ እዩ ራእይና፣ እንታይ እዩ መጻኢና ብዝብል እዚ ትንታነ ክህበሉ ዝፈተንኩ። ኣብ ዝመጽእ መደብ ድማ ብሓድሽ ሓሳብ ትሕቲ ጭርሖ ንሕናን ዕላማናን፣ ህዝቢ ኤርትራን ዕላምኡን ማለት እዩ። እምበኣርከስ ክቡራንን ክቡራትን፣ ትምኒተይ ልዑል እዩ፣ ተረዲእኩምኒ ንኽትኮኑ መጀመርታ። ከምኡ ድማ ተሳትፎ ናይ ሕብረተሰብና ኣብዚ መደብን ኣብ ካልእ መደባት ናይ ቲቪ ኣዳል፣ ካልእ ድማ ኣብቲ ማዕከናት ንሰርሐሉ ዘለና፣ ካልእ ድማ ዘሎ ጽቡቕ ኣበርክቶ ክንገብር ተስፋ ይኸውን። በዚ ኮይኑ በቲ ኮይኑ ንሕና ንሰርሐሉ ዘለና ወይ ዕላማና እንታይ እዩ? ከም ህዝቢ ኤርትራ ሓድነት፣ ናይ ብሓቂ ሓድነት ጠሚርና፣ ዕላማና ድማ ራእን መጻእን ቅዱስ ብዛዕባ ኤርትራን ህዝባን ሰላምን ዴሞክራስን ምዕባለን ፍትሓዊ ዝኾነ ኣመሓዳድራ፣ ባህሊ ዝኽበረሉ ሃገር፣ ሃይማኖት ዝኽበረሉ ሃገር፣ ቋንቋታት ዝኽበረሉ ሃገር፣ መጻኢን መሰልን ዝኽበረሉ ሃገር ናይ ብሓቂ ንኽንፈጥር ኢና ንጽዕር ዘለና። ብሬድዮ ይኹን ብቴሌቪዥን ይኹን ብጽሑፍ ይኹን ኣብቶም ብኤርትራን ህዝባን ታሪኻን መሰላን መስዋእታን ጅግንነታን ዝኣምኑ። ስለምንታይ ክቡራንን ክቡራትን፣ እዞም ኩሎም ዝሓለፉ ጀጋኑ ትሕቲ እዚ ጭርሖ ይኹን ወይ ካልእ ጭርሖታት ዝነበሩ እንተዝሕተቱ ኣብዛ ሰዓት እዚኣ፣ ኣብዛ ደቂቕ እዚኣ ስለምንታይ ተሰዊእኩም ተዝበሃል፣ ስለ ንዓኹም ንሕና ንብል ዘለና ሃገራውያን። ስለምንታይ በጃ ሃገር ኮይንኩም ንቕዱስ ዕላማ ፍትሓዊ ዴሞክራሲ፣ ሰላም፣ ራህዋን ማዕርነት፣ ልኡላውነት ዝኽበረላ ሃገር ንዕኡ ኢልና ኢና ተሰዊእና ብዝብል፣ እዚ ሓደ ጭርሖ ወይ ሓደ ካብቲ ክብርታት ወይ ለበዋታት ናይ ሰማእታት ናይ ህዝቢ ኤርትራ ስለ ዝኾነ፣ ካብ ኤርትራ ትፍጠረሉ ክሳብ ለይቲ ሎሚ ዝወደቑ ኣብ ጭርሖ ሃገር፣ ንሃገር ንምድሓን፣ ንህዝቢ ንምድሓን፣ እዚ ድማ ሓደ ዕላማ ወይ ሓደ መሰላት ወይ ሓደ ራእይ ለበዋታት ናይ ሰማእታትና ስለ ዝኾነ፣ ንሕና ኣብኡ ተመርኪስና ንሕናን ዕላማናን ናይ ብሓቂ ንኽንፈጥር ኢና ንብገስ ዘለና። እምበኣርከስ ክቡራንን ክቡራትን፣ ኣብ መጨረሻ ክብሎ ዝደሊ፣ ጽን ኢልኩም ምስማዕኩም ልዑል ምስጋናይ ተቐበሉ ብለኩም። ጋዜጠኛን ኣርቲስት ሓውኹም ኣሕመድ ሸሪፍ፣ ምስ ኩሎም ኣባላት ናይዚ መደብ፣ ኣብ ቴክኒክ ዘለዉ፣ ኣብ ሞንታጅ ዘለዉ፣ ብሽም ኩሎም ድማ ተዓዘብቲ ናይዚ መደብ፣ ንዝመጹና ድማ ሕጂ ኣብ መደብ ቲቪ ኣዳል ንሕናን ዕላማናን ሰላም ሰላም። ክሳብ ካሊእ መደብ ሒዘ ዝመጸኩም፣ ሰላምን ራህዋን ንዓና፣ ንዓኹም፣ ንሕና ንዕላማና ድማ ንሰርሐሉ ብቑዓት ይግበረና እናበልኩ፣ እዚ ወደሓንኩም። ኣሰላሙ ዓለይኩም ወራሕመቱላሂ ወበረካቱ።